ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤሪ ቲቪ? ሎሚ ዓርቢ 14 ሚያዝያ ሰዓት 9 ዝተዳለወ ሓፈሻዊ ዜና መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ጸንሕ ንሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ፕሮጀክት ሕርሻ ፌስኮ ኣብ ልምዓትን ኣዝርእቲ ጥሪትን ዘካየዶ ዘሎ ስራሓት ንምድንፋዕ ይነጥፍ ኣሎ። ኣብ ኣስመራ ኣብ ዘይሕጋዊ ንጥፈታት ተዋፊረን ዝጸንሓ ትካላት ምዝርጋሕ ፊልምታት ተቐጺዐን። ሆስፒታል ተሰነይ ዘይተመሓላለፍቲ ሕማማት ንምግታእ ኣበርቲዑ ይሰርሕ ኣሎ። ኣብ ዜናታት ወጻኢ፣ ኣባል ሃገራት ብሪክስ ኣብ ንግዳዊ ንጥፈታተን ተጠቃምነት ዶላር ኣሜሪካ ከወግዳ ፕሬዚደንት ብራዚል ጸዊዑ። ኣሜሪካ ኣብ ልዕሊ ዋና ጸሓፊ ሕቡራት ሃገራት ስለያዊ ምጽንጻን ከተካይድ ከም ዝጸንሐት ተቓሊሑ። ኣብ ልዕሊ ኣፍጋኒስታን ጸኒዑ ዘሎ በይናዊ እገዳ ኣሜሪካ ክለዓል ሩስያን ቻይናን ደጊመን ጸዊዐን። ዝርዝር ዜና። ፕሮጀክት ሕርሻ ፌስኮ ኣብ ልምዓት ኣዝርእትን ጥሪትን ዘካየዶ ዘሎ ስራሓት ንምድንፋዕ ይነጥፍ ኣሎ። ወኪል ኤሪና ኣካል መብራቱ መልክዕ ጸብጻብ ዘዳሎ ትሕዝቶ ዳናይት ገብረሂወት ከተቕርቦ እያ። ኣብ ትሕቲ ዲጋታት ፋንኮ ጽምእን ፋንኮራውን ዝነጥፍ ፕሮጀክት ሕርሻ ፌስኮ፣ ኣድማዕነት ናይቲ ኣብ ምምዕባል ኣዝርእትን ልምዓት ጥሪትን ዘካይዶ መደባት ንምሕያል ይሰርሕ ኣሎ። ኣካያዲ ስራሕቲ ፕሮጀክት ኣቶ ታደሰ ፍስሃየ ንኤሪና ኣብ ዝሃቦ ሓበሬታ፣ ጠለባት ፋብሪካታት ባናቶም ኣለቡን ኣፍሂምቦልን ንምምላእ፣ ኣብ ምዕባይ እቶት ኮሚደረ ዝተኻየደ ውሁድ ስራሕ ውጽኢታዊ ምንባሩ ብምጥቃስ፣ ኣብ መነባብሮ ተቐማጦ ፌስኮን ፋንኮን እውን ልዑል ኣስተዋጽኦ ይገብር ከም ዘሎ ኣብሪሁ። ክረምታዊ ማሕረስ ንማይ ማሸላ ካልእ ንዘርኦ ማለት እዩ። እቲ ወቕታዊ ዝበሃል ከዓኒ ካብ 28 ወይ 25/1/9 ጀሚርና ክሳብ እዚ ዘለናሉ ሕጂ ወይ ወርሒ 4 ናይ ከዓኒ እዚ ናይ ኣሕምልቲ ነካይዶ ንጥፈታት እቲ ሓደ ሳልሳይ ደረጃ ከዓኒ ጎኒ ጎኒ ናቱ ከዓኒ ልምዓት ጥሪት ኣለና። ኣባጊዕ፣ ከብቲ፣ ኣግማል የጠቓልል ሕርሻ ፌስኮ። ከም ንኡስ ጨንፈር እውን ኣብ ፋንኮራዊ ቁሩብ ቀዋሚ ተኽሊ ከባቢ 3-4 ሽሕ ዝኸውን ኣለና። ኣራንሽን ሌሙን ማለት እዩ በጠቓላሊ። ሓላፊ ቴክኒክ ኢንጂነር ሳህለ ኣብርሃ ድማ፣ እቲ ፕሮጀክት ካብ ኣሕምልቲ ኮሚደረ፣ በርበረን ሽጉርትን፣ ካብ ፍረታት ድማ ማንጎስ፣ ኣራንሽን ተምርን ብምልማዕ ውጽኢታዊ ስራሕ ይዓምም ከም ዘሎ ኣፍሊጡ። ብዘይካዚ፣ ከብቲ፣ ኣባጊዕን ኣግማልን ብምፍራይ፣ ውጽኢት ጸባን ስጋን ንምስሳን ቀጻሊ ጻዕሪ ይካየድ ከም ዘሎ እውን ሓቢሩ። ኣብዚ ፌስኮ ክልምዕ ዝኽእል ልዕሊ 2000 ሄክታር ኣሎ። ልዕሊ 2000 ሄክታር ኣለና። ኣብዛ እዋን እዚኣ ምስ ዘለና ማይን ምስ ዘለና መሳርሒ መስኖን ግን 100 ሄክታር ኮሚደረን 13 ሄክታር በርበረ፣ ከምኡ እውን 3 ሄክታር ሽጉርቲ፣ 20 ዝኸውን ቀዋሚ ተኽሊ፣ 20 ሄክታር ማለት እዩ ቀዋሚ ተኽሊ ኣሎ። እቲ ከባቢ ንኮሚደረ ኣዝዩ ምቹእ ብምዃኑ፣ ክሳብ 600 ኩንታል ካብ ሄክታር ዝሕፈሰሉ ግዜያት ከም ዘሎ ዝጠቐሰ ኢንጂነር ሳህለ፣ ውሕስነት ማይ፣ ሕርሻዊ ትሕተ ቅርጽን ኣብ ዝተረጋገጸሉ፣ ብመስኖ ክለምዕ ዝኽእል ኣስታት 2000 ሄክታር ተመድሚዱ ከም ዘሎ ገሊጹ። ፕሮጀክት ሕርሻ ፌስኮ ኣካል ሕርሻታት ደቡባዊ ምዕራብ ኮይኑ፣ ዘለዉ ቴክኒካዊ ሕጽረታት ብምፍታሕ፣ ኣፍራይነቱ ንምዕባይ ልዑል ጻዕሪ ይገብር ከም ዘሎ ኣካየድቱ የነጽሩ። ናብ ካልእ ዜና ምስ ንሰግር፣ ጨንፈር ሕግን ስርዓትን ዞባ ማእከል ኣብ ኣስመራ ኣብ ዘካየዶ ናይ ምቁጽጻር ንጥፈታት፣ ኣብ ዘይሕጋዊ ንጥፈታት ምዝርጋሕ ፊልምታት ተዋፊረን ዝጸንሓ 25 ትካላት ኤሌክትሮኒክስ ቀጺዑ። ሓላፊ እቲ ጨንፈር ኮሎኔል ተስፋሚካኤል ተስፋጽዮን ንኤሪና ኣብ ዝሃቦ ሓበሬታ፣ እተን ትካላት ብመገዲ ኢንተርነት ካብ ዩትዩብን ካልእ መርበባትን ዘውርድኦ ብባህልን ስነ ምግባርን ጽዩፍ ትሕዝቶ ሒዘን ከም እተረኽባ ኣፍሊጡ። እተን ትካላት ነፍሲ ወከፈን 10,000 ናቕፋ ገንዘባዊ መቕጻዕቲ ከምኡ እውን ንሓደ ወርሒ ክዕሸጋ ከም እተወሰነ ጠቒሱ ድማ፣ ትካላት ኣብ ዝዝርግሕኦ ትሕዝቶ ዜግነታዊ ሓላፍነት ክስምዐን ኣተሓሳሲቡ። ኣባላት ናይቲ ጨንፈር ብግዲኦም ወለዲ ደቆም ዝግልገልሉ ውፅኢት ቴክኖሎጂ ኣብ ትምህርትን ምዕባለን ከውዕልዎ ምእንቲ ክከታተልዎም ብምዝኻር ዝምልከቶም ኣካላት ጎስጓሳቶም ከሐይሉ ተላብዮም። ኤሪና ዝተወከሰቶም ወሃብቲ ርእይቶ ድማ እተን ብዘይሓላፍነታዊ ንጥፈታተን ተቐፂዐን ዘለዋ ትካላት ኤሌክትሮኒክስ ውሑዳት ምዃነን ብምጥቃስ እቲ ቁፅፅራዊ ስራሓት ብዝሰፍሕን ኪኖ ከተማ ኣስመራ ዝሽፍንን ክኸውን ጸዊዖም። ሆስፒታል ከተማ ተሰነይ ተርእዮ ዘይተመሓላለፍቲ ሕማማት ንምቁፅጻር ልዑል ኣድህቦ ሂቡ ይሰርሕ ከም ዘሎ ኣብቲ ሆስፒታል ዝነጥፉ ሞያውያን ሓቢሮም። ወኪል ኤሪና ማኑኤል ተስፋይ ዘዳሎ ዜናዊ ጸብጻብ ኣሎ፣ ንግስቲ ኣዜብ ብርሃነ ከተቕርቦ እያ። ሆስፒታል ከተማ ተሰነይ ተርእዮ ዘይተመሓላለፍቲ ሕማማት ንምቁፅጻር ኣበርቲዑ ይሰርሕ ከም ዘሎ ሓላፊ ክፍሊ ምቁፅጻር ዘይተመሓላለፍቲ ሕማማት ኣቶ ዮናስ ተኪአ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ዮናስ፣ እቲ ክፍሊ ብቐንዱ ኣብ ምክትታልን ምፍዋስን ሕማማት ሽኮር፣ ጸቕጢ ደምን ሕማም ልብን ከም ዝነጥፍ ብምጥቃስ፣ ብደረጃ ንኡስ ዞባ ተርእዮ እቶም ሕማማት እናወሰኸ ይመጽእ ከም ዘሎ ገሊጹ። ኣብዚ እዋን እዚ ኣስታት 3000 ተገልገልቲ ስሩዕ ምክትታል ከም ዝካየደሎም ብምሕባር ድማ፣ ሳዕቤናት ዘይተመሓላለፍቲ ሕማማት ክሳብ ሞትን ስንክልናን ስለ ዘስዕብ፣ ዜጋታት ኣብ ነፍሲ ወከፍ 6 ወርሒ ኩነታት ጥዕንኦም ከረጋግጹ ኣዘኻኺሩ። ኩሉ ዓይነት ካብ ዓይኒ፣ ልቢ፣ ኩሊት፣ ካልኦት ናይ ሰራውር ደምን መትንታትን ጸገማት ክፈጥሩ ዝኽእሉ ስለ ዝኾኑ፣ ዓበይቲ ብጣዕሚ ሃሰይቲ ዝኾኑ፣ ካብቲ ሕዱር ናይቲ ሕማም ንላዕሊ ከምፁ ዝኽእሉ፣ ክሓውዩ ዘይክእሉ ሕማማት፣ ሓልክታት ከምፁ ስለ ዝኽእሉ፣ ንምቁፅፃሮም ከዓ ቀሊል ስለ ዝኾነ፣ ነፀርታ ዝተረኽቦ ሕማም ናባና ይመፅእ። ኣባና ምስ መፅእ፣ ዘድሊ ናይ መቆፃፀሪታትን ከምፃሉ ዝኽእል ናይ ሓደጋነት ናይቶም ሳዕቤናትን ገምጋም ንወስደሉ፣ ብግቡእ መታን ምክትታል ምቁፅፃርን ክህልዎ ኣድላይ ዝኾነ ኣስተምህሮን ትምህርትን ሂብና፣ ንዕኡ ዝኸውን ኣፈዋውሳ እውን ንጀምሮ። ኣብ ሰሙን ኣብዞም ዘይተመሓላለፍቲ ሕማማት ልዕሊ 60 ዝኾኑ ሓደስቲ ሕሙማት ንቕበል ኢና። ኣብዚ ሕጂ ግዜ ዘለናዮ ግዜ ማለት እዩ። ኣብ ዓመት ልዕሊ 200፣ ልዕሊ 400፣ ይቕሬታ፣ ልዕሊ 400 ዝኾኑ ሓደስቲ ሕማማት እውን ኣብ ዝሓለፈ ግዜ ናይ 2022 ዝገበርናዮ ጸብጻብ ነይሮምና እዮም ማለት እዩ። ልዑል ክብደት ሚዛን፣ ትሑት ኣካላዊ ምንቅስቓስ፣ ዘይምዝውታር ዝተመጣጠነ መኣዛዊ ምግቢ፣ ልዑል መጠን ኣልኮላዊ መስተን ካልኦት ወልፍታትን ካብ ጠንቅታት ምዃኖም ዝሓበረ ኣቶ ዮናስ፣ ተርእዮን ሳዕቤናትን ዘይተመሓላለፍቲ ሕማማት ንምክልኻል፣ ተገልገልቲ ንዝወሃቦም መድሃኒትን ከምኡ እውን ምኽርን ማዕዳን ብዝግባእ ከተግብሩ ኣተሓሳሲቡ። መጽናዕታት የድልየካ እኳ እንተኾነ፣ ንሕና ገለ ካብቲ ንሕድሮ ጥርጣረታት ወይ ከዓ ከምጽእ ይኽእል እዩ እንብሎ ሪስክስ ወይ ጠንቅታት እውን ኣለዉ። እዚኣቶም ከዓ ብፍላይ ኣብ ከባቢና ስሩዕ ምዱብ ዝውቱር ዝኾነ ምንቅስቓስ ዘይምህላው፣ ምኽሳዕን ክብደት ምግዛፍን፣ ከምኡ ድማ ዘይጥዑይ ኣመጋግባ ምዝውታር ዝኣምሰሉ ገለ ጠንቅታት ክኾንዎም ዝኽእሉ ኣብዚ ከባቢና ተርእዮታት ኣሎና ማለት እዩ። ኣብቲ ሆስፒታል ዝዋደድ ዘሎ ዘመናዊ መሳርሒታት ኣብ ምምላእ ዝጸንሐ ሕጽረታት ልዑል ኣስተዋጽኦ ይገብር ከም ዘሎ፣ ንተገልገልቲ እውን ካብ ዘይተደልየ ወጻኢታትን ብኽነት ግዜን ከም ዘገላገለ ገሊጹ። ዝሓሸ ናይ መሳርሒታት ዕጥቂ ኣለና ንብል። ምኽንያቱ ንሕሙማት ንፍሉይ መርመራታት ኢልና ካብን ናብን ንሰደሎም የብልናን። ካብ መርመራታት፣ መሰረታዊ መርመራታት ኩሉ ኣለና። ኣብ ርእሲኡ ናይ 3 ወርሒ መርመሪ ናይ ሽኮር፣ ናይ ኮለስትሮልን ናይ ካልኦት ናይ ኣካላት መመርመሪ ኬሚስትሪ፣ ከምኡ ድማ ፊዚዮቴራፒ፣ ናይ ልቢ መመርመሪ፣ ናይ ረኽስታት መመርመሪ፣ ብዓቢኡ ናይ ስናን ወይ ናይ ግርጻን መመርመሪ እንዳ ስኒ፣ ከምኡ ድማ እንዳ ዓይኒ፣ ኩሉ ኮታስ ኣብ ከባቢና ኮይንና ነቶም ሕማማት ንምክልኻል፣ ነቶም ሓልክታት ንምክልኻል ምቁጽጻርን ይኽእለና እዩ። ተገልገልቲ ብግድኦም ኣብቲ ሆስፒታል ዝረኽብዎ ዘሎ ኣገልግሎትን ሞያዊ ምኽርን ኣብ ጥዕንኦም ርኡይ ምምሕያሽ የምጽእ ከም ዘሎ ኣፍሊጦም። ኣብ ንኡስ ዞባ ፎሮ ኣብ ምምሕያሽ ብቕዓትን ጽፈትን ትካላት ወሃብቲ ኣገልግሎት ዘተኮረ ዘተ ብ10 ሚያዝያ ተኻይዱ። ኣብ ክፍሊ ቱሪዝም ዞባ ሰሜናዊ ቀይሕ ባሕሪ ሓላፊ ጨንፈር ፍቓድ ስራሕን ምቁጽጻር ብቕዓትን ኣቶ ሙሳ ኢብራሂም ምስ ወነንቲ ትካላት ኣብ ዝገብሮ ርክብ፣ ትካላት ወሃብቲ ኣገልግሎት ብዝተዋህበን መምርሒታት መምዘኒ ብቕዓትን ፍቓድ ስራሕን ንጥፈታተን ብግቡእ ከካይዳ ኣዘኻኺሩ። ስልጠና ኣብ ምምዕባል ናይተን ትካላት ኣገዳሲ ከም ዝኾነ ጠቒሱ ድማ፣ ኣብ ኣሰራርሓን ኣቀራርባ መግቢ፣ ኣቀባብላ ኣጋይሽ፣ ከምኡ እውን ምሕደራ ገንዘብን ንብረትን ዘተኮረ ስልጠናታት ክውደብ ጸዊዑ። ተሳተፍቲ ብግዲኦም ንኣገዳስነት ስልጠናታት ብምጥቃስ፣ ክፍሊ ቱሪዝም ክደፍኣሉ ብዘይ ፍቓድ ዋኒን ዝሰርሓ ትካላት መውረርያ ክግበረለን፣ ፍቓድ ንግዲ ድማ ኣብቲ ግቡእ መዓልኡ ክውዕል ዝብል ርእይቶታት ኣቕሪቦም። ሓላፊ ኣሃዱ ቁጠባዊ ልምዓት ኣቶ ሳልሕ ኢብራሂም ካካይ ብግዲኡ፣ እቲ ንኡስ ዞባ ጥንታዊት ወደብ ኣዱሊስ፣ ባህርያዊ ሃፋን ካልእን ዝርከብዎ ብምዃኑ፣ ቱሪዝማዊ ሰሓብነት ከም ዘለዎ ብምጥቃስ፣ ትካላት ወሃብቲ ኣገልግሎት ነዚ ኣብ ግምት ብምእታው ብቕዓተን ክብ ከብላ ተላብዩ። ቀጺሉ ዝቐርብ ሃገራዊ ዜናታት እዩ። ንምክትታልኩም ክትቅጽሉ ድማ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣብ ምምዕባል ዝርከባ ሃገራት ኣብ ንግዳዊ ንጥፈታተን ተጠቃምነት ዶላር ኣሜሪካ ከወግዳ ፕረዚደንት ብራዚል ሉላ ዳሲልቫ ጸዊዑ። ፕረዚደንት ዳሲልቫ ነዚ ጻውዒት እዚ ዘቕረበ ካብ 13 ክሳብ 15 ሚያዝያ ኣብ ቻይና ዑደት ኣብ ዝገብረሉ ዘሎ እዋን እዩ። ኣብ ከተማ ሻንጋይ ኣብ ዝሃቦ መግለጺ ፕረዚደንት ሲልቫ፣ ብፍላይ ኣባላት ናይቲ ንብራዚል፣ ሩስያ፣ ህንዲ፣ ቻይናን ደቡብ ኣፍሪቃን ዝሓቁፍ ቁጠባዊ ውድብ ብሪክስ ኣብ ንግዳዊ ንጥፈታተን ናይ ገዛእ ርእሰን ባጤራ ክጥቀማ ኣተሓሳሲቡ። ቻይናን ብራዚልን ተጠቃምነት ዶላር ንምውጋድ ኣቐዲመን ንዝኣተወኦ ስምምዕ ከተግብራ ይሸባሸባ ምህላወን ይፍለጥ። እቲ ስጉምቲ ክሳራታት ዘጉድል ኣብ ርእሲ ምዃኑ፣ ንግዳዊ ዝምድና ክልቲኤን ሃገራት ኣብ ምድንፋዕ እወታዊ ተራ ከም ዝህልዎ ሰብ መዚ ቻይናን ብራዚልን ክሕብሩ ጸኒሖም ኣለዉ። ንግዳዊ ምልውዋጥ ክልቲኤን ሃገራት እናዓበየ ይመጽእ ከም ዘሎ ዝጠቐሱ ጸብጻባት፣ ቻይና ኣብ ዝሓለፈ ዓመት ምስ ብራዚል ናይ ልዕሊ 150 ቢልዮን ዶላር ንግዳዊ ምልውዋጥ ከም ዘካየደት የረድኡ። ኣብ እተካይዶ ንግዳዊ ንጥፈታት ተጠቃምነት ዶላር ንምውጋድ ክትሰርሕ ዝጸንሐት ቻይና፣ ኣቐዲማ ምስ ሩስያ፣ ፓኪስታንን ካልኦት መሻርኽታን ተመሳሳሊ ስምምዓት ከም ዝኸተመት ይዝከር። ሩስያን ህንድን እውን ብናይ ገዛእ ርእሰን ባጤራ ንግዳዊ ምልውዋጥ ከካይዳ ኣብ ዝሓለፈ ቀረባ ግዜ ከም ተሰማምዓ ጸብጻባት የረድኡ። ኣሜሪካ ኣብ ልዕሊ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽ ስለያዊ ምጽንጻን ከተካይድ ከም ዝጸንሐት ተቓሊዑ። ብመሰረት ካብ ቤት ጽሕፈት ምክልኻል ኣሜሪካ ማለት ፔንታጎን ልሒኹ ዝወጸ ሓበሬታ፣ ኣሜሪካ ንርክባት ጉተረሽ ብስቱር ክትጸናጸኖን ክትስልዮን ምጽንሓ ተፈሊጡ። ኣብቲ ልሒኹ ዝወጸ ሰነዳት፣ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ኣብ ጉዳይ ሩስያ ዝኽተሎ ኣካይዳ ድኹም ምንባሩ ኣሜሪካ ከም እትኣምን ሰፊሩ ኣሎ። ኣንቶኒዮ ጉተረሽ ብኲናት ዩክሬን ንሩስያ ንምውንጃል ንዝካየድ ዘሎ ምንቅስቓሳት ሃገራት ምዕራብ ክዕንቅጾ ከም ዝጸንሐ እውን እቲ ምስጢራዊ ሰነዳት ብተወሳኺ ኣነጺሩ። ተኣፋፊ ሓበሬታ ዝርከቦ ሓያሎ ሰነዳት ቤት ጽሕፈት ምክልኻል ኣሜሪካ ፔንታጎን ኣብ ዝሓለፈ ቀረባ መዓልታት ልሒኹ ብመርበብ ሓበሬታ ከም ተዘርግሐ ይዝከር። እቲ ምልሓኽ ካብ ውሽጣዊ መዋቕር ፔንታጎን ከም ተፈጸመ ዘመልክት ሓበሬታ ብምህላዉ፣ ንድኻማት ኣሃዱታት ስለያን ጸጥታን ኣሜሪካ ዘጉልሕ ምዃኑ ይጥቀስ። ኣብ ልዕሊ ኣፍጋኒስታን ጸኒዑ ዘሎ በይናዊ እገዳ ኣሜሪካ ክለዓል ሩስያን ቻይናን ደጊመን ጸዊዐን። ሩስያን ቻይናን ነዚ ጻውዒት እዚ ዘቕረባ ሎሚ 14 ሚያዝያ ኣብ ኡዝቤኪስታን ኣብ ዝተኻየደ ኣኼባ ሚኒስተራት ጉዳያት ወጻኢ ጎረባብቲ ኣፍጋኒስታን እዩ። ወተሃደራዊ ምትእትታው ኣሜሪካ ቀንዲ ጠንቂ ናይዚ ኣብ ኣፍጋኒስታን ተኸሲቱ ዘሎ ኩሉ መዳያዊ ቅልውላዋት ምዃኑ ዝሓበራ ሩስያን ቻይናን፣ እቲ እገዳ ነቲ ጸገም መሊሱ ኣጋዲድዎ ከም ዘሎ ኣረዲኤን። ን20 ዓመታት ኣብ ኣፍጋኒስታን ወተሃደራዊ ምትእትታው ዘካየደት ኣሜሪካ፣ ኣስታት 9 ቢልዮን ዶላር ገንዘብ እታ ሃገር ኣደስኪላ ከም ዘላ ይፍለጥ። ምልቃቕ ናይቲ ገንዘብ ብሕጽረት መሰረታዊ ጠለባት ህይወት ተጸጊሞም ንዘለዉ ሚልዮናት ኣፍጋናውያን ሓጋዚ ክኸውን ከም ዝኽእል እዩ ክግለጽ ጸኒሑ። ይኹን እምበር ኣሜሪካ ነቲ ክቐርበላ ዝጸንሐ ጻውዒት ጸማም እዝኒ ሂባቶ ከም ዘላ ይጥቀስ። ኣሜሪካ ብዛዕባ ዘለዋን ትጥቀመሉን ባዮሎጂካዊ ወተሃደራዊ ኣጽዋር መብርሂታት ክትህብ ቻይና ትማል 13 ሚያዝያ ጸዊዓ። ብተጠቃምነት ባዮሎጂካዊ ወተሃደራዊ ኣጽዋር ኣብ ቀዳማይ ደረጃ ትስራዕ ኣሜሪካ ብዛዕባኡ ዝወሓደ መብርሂታት እትህብ ሃገር ምዃና እዩ ሚኒስትሪ ጉዳያት ወጻኢ ቻይና ሓቢሩ። ኣሜሪካ ብዛዕባ እቲ ሓደገኛ ኣጽዋር ብመርትዖ ዝተደገፈ ሓበሬታ ክትህብ ኣህጉራዊ ግዴታ እናሃለዋ፣ በቲ ጉዳይ ንኻልኦት ሃገራት ከተፈራርሕ ምጽናሓ ሚኒስትሪ ጉዳያት ወጻኢ ቻይና ወቒሱ። ኣሜሪካ ነቲ ኣጽዋር ብሕቡእ ተማዕብሎ ከም ዘላ ክትወቅስ ዝጸንሐት ሩስያ እውን ኣብ ኲናት ዩክሬን ክትጥቀመሉ ከም እትኽእል ኣብ ዝሓለፈ እዋናት ምእማታ ዝዝከር እዩ። ባይቶ ጸጥታ ሕቡራት ሃገራት ነቲ ጉዳይ ዘጻሪ ኮሚሽን ከቕውም ብሩስያ ዝቐረበ እማመ፣ ኣሜሪካ፣ ብሪጣንያን ፈረንሳን ብናይ ቀውፊ መሰለን ከም ዘፍሸልኦ ጸብጻባት የዘኻኽሩ። እተን ሃገራት ነቲ እማመ ምቅዋመን ኣሜሪካ ነቲ ኣጽዋር ብሕቡእ ተፍርዮን ትጥቀመሉን ከም ዝጸንሐት ዘእንፍት ምዃኑ እዮም ወተሃደራውያን ክኢላታት ዝእምቱ። ኣሜሪካ ንባዕላ ሓደገኛ ኣጽዋር እናማዕበለት ካልኦት ሃገራት ኣብ ዝገብሮ ወተሃደራዊ ገስጋስ ኢዳ ከተወጣውጥ ንቡር ተርእዮ ኮይኑ ምጽንሑ ይፍለጥ። ሓያሎ ሃገራት ዓረብ ዝምድናታተን ንምምዕባል ጽዑቕ ዲፕሎማስያዊ ምንቅስቓስ ኣብ ዘካየዳሉ ዘለዋ እዋን፣ ቀጠርን ባሕሬንን ተበቲኹ ዝጸንሐ ዲፕሎማስያዊ ዝምድነን ናብ ንቡር ክመልሳ ተሰማሚዐን። ምምሕያሽ ዝምድናታት ጥራይ ዘይኮነ፣ ናይ ምትሕግጋዝ ስምምዓት ክኽትማ ምዃነን እውን ሚኒስትርታት ጉዳያት ወጻኢ ክልቲኤን ሃገራት ሓቢሮም። ስዑዲ ዓረብ፣ ሕቡራት ኢማራት ዓረብ፣ ባሕሬንን ግብጽን ኣብ 2017 ዝምድነአን ምስ ቀጠር ድሕሪ ምብታኸን፣ ብዘይካ ባሕሬን ሰለስቲኤን ሃገራት ነቲ ዝምድና ኣብ 2021 ናብ ንቡር ንምምላስ ከም ተሰማምዓ ይግለጽ። ይኹን እምበር ዝምድና ቀጠርን ባሕሬንን ብሰንኪ ዶባዊ ምስሕሓብ ኣብ እዋኑ ናብ ንቡር ክምለስ ከም ዘይከኣለ ጸብጻባት ይጠቕሱ። ሃገራት ዓረብ ዝምድናታተን ንምምሕያሽ ዘካይዶ ዘለዋ ንጥፈታት ነቲ ዞባ ዓቢ ረብሓ ከም ዝህልዎ ናይ ቀረባ ተዓዘብቲ ይሕብሩ። ስዑዲ ዓረብ ምስ ኢራንን ሶርያን በቲኻቶ ንዝጸንሐ ዲፕሎማስያዊ ዝምድና ናብ ንቡር ክትመልስ ኣብ ዝሓለፈ ቀረባ መዓልታት ከም እተሰማምዐት ዝዝከር እዩ። ናይ መወዳእታ ዜና። መንግስቲ ቡርኪና ፋሶ ሽበራ ንምጥፋእ ዝካየድ ዘሎ ቃልሲ ንምዕዋት ሓፈሻዊ ወተሃደራዊ ክተት ከም ዝኣወጀ ኣፍሊጡ። በቲ ተኣዊጁ ዘሎ መደብ እንተወሓደ ፍርቂ ናይቲ ኣብ ትሕቲ ሽበራውያን ዘሎ ከባቢታት ኣብዚ ዓመት እዚ ክቆጻጸሮ ከም ዝኽእል መንግስቲ ቡርኪና ፋሶ ኣሚቱ ኣሎ። እቲ መንግስቲ ኣብ ዝሓለፈ ወርሒ ለካቲት ልዕሊ 5,000 ሓደስቲ ኣባላት ሰራዊት ከም ዘኽተተ ይዝከር። ጸጥታዊ ኩነታት ቡርኪና ፋሶ ብሓፈሻ፣ ብቐንዱ ድማ ምስ ጎረቤት ሃገር ኒጀር ዘዳውብ ከባቢታት እናኸረረ ከም ዝመጸ ዝጠቐሱ ጸብጻባት፣ ኣብዛ ሒደት ኣዋርሕ ተላዒልዋ ዘሎ ዓመት ብዝተኻየደ መጥቃዕትታት ጥራይ ኣማኢት ሰባት ከም ተቐትሉ የረድኡ። ሽበራዊ ተርእዮታት ንምግታእ ኣብ ቡርኪና ፋሶ ተዋፊሩ ዝጸንሐ ብፈረንሳ ዝምራሕ ዓቃብ ሰላም ሰራዊት ንተልእኾኡ ዝበቅዕ ኣበርክቶ ከም ዘይገበረ ይፍለጥ። ነዚ ዝተገንዘበ መንግስቲ ቡርኪና ፋሶ ምስ ፈረንሳ ዝጸንሖ ጸጥታውን ወተሃደራውን ውዕላት ብምስራዝ እቲ ግዳማዊ ሓይሊ ክወጽእ ከም ዝወሰነ ይዝከር። ግዳማዊ ወተሃደራዊ ምትእትታው ካብ ቀንዲ ጠንቂ ጸጥታዊ ቅልውላው ዞባ ምዕራብ ኣፍሪቃ ምዃኑ ናይ ቀረባ ተዓዘብቲ ክሕብሩ ጸኒሖም እዮም። ዜና ንምዝዛም ኣርእስታት ዜና ክደግመልኩም። ፕሮጀክት ሕርሻ ፌስኮ ኣብ ልምዓት ኣዝርእትን ጥሪትን ዘካይዶ ዘሎ ስራሓት ንምድንፋዕ ይነጥፍ ኣሎ። ኣብ ኣስመራ ኣብ ዘይሕጋዊ ንጥፈታት ተዋፊረን ዝጸንሓ ትካላት ምዝርጋሕ ፊልምታት ተቐጺዐን። ሆስፒታል ተሰነይ ዘይተመሓላለፍቲ ሕማማት ንምግታእ ኣበርቲዑ ይሰርሕ ኣሎ። ኣብ ዜናታት ወጻኢ፣ ኣባል ሃገራት ብሪክስ ኣብ ንግዳዊ ንጥፈታተን ተጠቃምነት ዶላር ኣሜሪካ ከወግዳ ፕረዚደንት ብራዚል ጸዊዑ። ኣሜሪካ ኣብ ልዕሊ ዋና ጸሓፊ ሕቡራት ሃገራት ስለያዊ ምጽንጻን ከተካይድ ከም ዝጸንሐት ተቓሊዑ። ኣብ ልዕሊ ኣፍጋኒስታን ጸኒዑ ዘሎ በይናዊ እገዳ ኣሜሪካ ክለዓል ሩስያን ቻይናን ደጊመን ጸዊዐን። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ተኸታታሊ ፊልም በርሀ በዓል ርስቲ መበል 13 ክፋል ስዒባ ክትቀርብ እያ። ብወገነይ ግን ሰላም።